እቲ ፊልም ክጅምር ብዙሕ ዝበሉ ወታደራት ምስ ዘይተፈለጡ ኣሸበርቲ ክዋግኡ ከለዉ ንዕዘብ። እቶም ወታደራት ናይቶም ኣሸበርቲ ቦታ ይቆጻጸርሉ ብዝነበሩ እዋን ሓደ ለጓን ዝተባህለ ሓያል ናይ ስናይፐር ተኳሲ የላልየና። ድሕሪ ዝተወሰነ ሙሉእ ናይቶም ኣሸበርቲ መንበሪ ምስ ተቆጻጸሩ ሓደ ንበይኑ ተሪፉ ዝበልዎ ሸባሪ ኣርባዕቲኦም ምስ ሓዝዎ መራሒኦም ኣበይ ከም ዝርከብ ይሓትዎ። ይሓትዎ ብዝነበሩሉ እዋን ሓደ ኣሸባሪ መጥቃዕቲ ከብፅሓሎም ኣብ ዝፈተኑሉ እዋን እቶም ወታደራት ባክኣፕ ገይሮም ስለ ዝነበሩ ነብሶም ተኸላኸሉ። ነቲ ኣሸባሪ ዝተኸላኸሎ ሎጓን ክኾን ከሎ ኣብ ክሳዱ ግን ተተኪስዎ ነበረ። ነዚ ምስ ረአና ድሕሪ 2 ወርሒ ወስደና እሞ ሓደ ቢሊ ዝተባህለ ቆልዓ ኣብ ጫካ ውሽጢ ምስ ኣቦኡ ኮይኑ ኣብ ሃደን ነበረ። ኣቦ ቢሊ ንቢሊ ቴሌቪድዮ የርእዮ እሞ ብስናይፐር ተኩሱ ንኽቀትላ ይእዘዞ። ኮይኑ ግን ቢሊ ነብኡ ሽጉጥ ከም ዝፈርሕ ይነግሮ። ብድሕሪ እዚ ኣቦኡ ነታ ዝረኣይዋ እንስሳ ግዜ ብዘይምጥፋእ ባዕሉ ተኩሱ ይቐትላ። ዝሃደንዎ እንስሳ ጠቢሶም እንዳበልዑ ከለዉ ድማ ኣቦ ቢሊ ሎጋን ምዃኑ ንርዳእ። ሎጋን ቢሊ በኽሪ ወዱ ብምዃኑ ወዱ ከም ወታደር ተባዕን ሓያልን ክኸውን ስለ ዝደሊ በብመዓልቱ ናብ ጫካ እንዳወሰደ የላሙዶ ነበረ። እንተኾነ ግን ቢሊ ብዝጠቅምን ዘይጠቅምን ጉድኣት ይበፅሖ ነበረ። ድሕሪ ዝተወሰነ ቢሊ ኣቦኡ ካብ ዘለዎ ኣርሓቕ ኣቢሉ ምስ ከደ ሓደ ከልቢ ረኸበ። ነታ ከልቢ እንዳደራረዘ ከሎ ግን ካልእ ሓደገኛ ከልቢ መጾሞ እንዳጎየየ ክጎብጦ ክብል ኣቦኡ በየን ከም ዝጸንሐ ነቲ ከልቢ ብስናይፐር ተኩሱ ይቐትሎ። ድሕሪ እዚ ኣብቲ ጫካ ጽቡቕ ግዜ ድሕሪ ምሕላፎም ንምሸቱ ናብ ገዝኦም ተመለሱ። ኣብ ገዛ ኣደ ቢሊ ነብሱ ንቢሊ እንዳሓጸበቶ ኸላ ውዕልኦም ከመይ ከም ዝነበረ ትሓቶ። ቢሊ ድማ ምስ ኣቦኡ ዘሕለፎ ግዜ ኣመና ከም ዘሐጎሶን ከም ኣቦኡ ሓያል ወታደር ክኸውን ከም ዝደሊ ይነግራ። ሊዛ ናብ ሰብኣያ ምስ ከደት ድማ ሕጉሳት ቤተሰብ ከም ዝኾኑ የርእየና። ሎጋን ድማ ነቲ ብቀረባ ግዜ ዝውለድ ህፃን ንምርኣይ ክጽበይ ከኣለን። ብንግኡ ተሲኡ ድማ ቁርሲ ከዳሉ ጀመረ። ቢሊ ናብ ኣቦኡ መፂኡ ክሕግዞ ዝደልዮ ነገር እንተሃልዩ ምስ ሓተቶ ኣቦኡ ድማ እወል ሓደ ከምዘየለን ስቕ ኢሉ ኮፍ ክብል ይነግሮ። ሎጋን ቁርሲ በሊዑ ናብ ስራሕ ቦቱ ብምኻድ ነተማሃርኡ ከሰልጥን ጀመረ። ንሎሙ ድማ ፊዚካል ትሬኒንግ ከም ዘለዎምን ግዜ ከየባኸኑ ናብ ስርሖም ኣትዮም ቀልጢፎም ወዲኦም ከዕርፉ ይነግሮም። ንዕኦም ኣብ ላዕሊ ኮይኑ እንዳተዓዘበ ከሎ ሓደ ጆን ዝተባህለ ወታደር ዓርኩ ይመጽእ። ጆን ድማ ንሎጋን ጥበበኛ ናይ ስናይፐር ተኳሳይ ከም ዝኾነ ይገልጸሉ። ሎጋን ግን ንነብሱ ኣተዓባቢ ምርኣይ ይረኣዮ ይነበረን። ብኻልእ ድማ ሰይድ ሎጋን ንቢሊ ካብ ቤት ትምህርቱ ምፅኣቶ እንዳተመለሱ ነበሩ። ኣብ መንገዲ ከለዉ ግን ብሓደ ዝሰኸረ ሰብ ሓደጋ መኪና ይበጽሖም። ብዙሕ ደም ይፈሶም ስለ ዝነበሩ ድማ ቢሊን ኣዲኡን ናብ ሆስፒታል ይኸዱ። ነቲ ዘጋጠመ ነገር ዝሰምዐ ሎጋን ብስምባደ ብዝተኸኣሉ ነብሲ እናተቆጻጸረ ናብቲ ሆስፒታል የምርሕ። ወዱን ሰበይቱን ብዙሕ ደም ስለ ዝፈሰሶም ናቶም ዓይነት ደም ድማ ፍሉይን ዝልግስ ሰብ ድማ ሓደ ግዜ ጥራሕ ከም ገለይሉ ስለ ዝርከብ ንሎጋን ካብ ክልቲኦም ሓዲኦም ክስእን ከም ዝኽእል ምስ ነገረቶ ካብ ዝነበሮ መሊሱ ይስንብድ። እታ ዶክተር ብምቕጻል ሓደ ደም ከም ዘሎን እቲ ደም ድማ ንሎጋን ንመን ክንህቦ እንዳበለት ብሓዘን ተሓቶ። ብተወሳኺ ሊዛ ብዙሕ ደም ከም ዝፈሰሳን ነብሰ ፁር ብምዃና ብዙሕ ደም ከም ዘድልያ ኮይኑ ግን ቢሊ ብሓንቲ ሊትሮ ደም ናብ ናይ ቀደም ኩነታቱ ክምለስ ከም ዝኽእል ነገረቶ። ሎጋን ንሰበይቱ ምስ ረኣያ ኣመና ከም ዝተጎድአትን ብዙሕ ደም ከም ዝፈሰሳን ይርዳእ። በዚ ድማ ኣብ ቅድሚ ዓይኑ ብዘይ ኣማራፂ ክትመውት ከኣለት። በዚ ድማ ሎጋን ነቲ ደም ብቕልጡፍ ንወዱ ክወሃብ ይነግሮም። በቲ ዘጋጠሞ ነገር ሰንቢድን ሓሪቁን ኩሉ ነገር ሕውስውስ ኢልዎ ምስ ነገራት ክተሃራረም ጀመረ። ድሕሪ ዝተወሰነ እቲ ጆን ዝበሃል ዓርኩ መፂኡ ከምኡ ተመሳሳሊ ነገር ከም ዝተሰምዖ ብምግላጽ ሓቂፉ የጸናንዖ። ድሕሪ ዝተወሰነ ምስ ወግሐ ፖላይስ ንሎጋን እቲ ሓደጋ ምኽንያት ዝኾነ ሰብ መን ምዃኑ ይነግርዎ። ነዚ ዝሰምዐ ዓርኩ ሎጋን ጆኒ ነቲ ሓደጋ ክፍጠር ዝገበረ ሰብ ሰኺሩ ከም ዝዝውር ዝነበረ ምስ ፈለጠ ቀልጢፉ ናብቲ ሰብ ብምኻድ ብዘይ ሓሴኔታ ይቐትሎ። ድሕሪ መዓልታት ሎጋን ካብ ውትድርና ብምውፃእ ኣብ ልዕሊ በዓልቲ ቤቱ ዝተፈጠረ ነገር ሕጂ እውን እናተመላለሶ ነበረ። ንዝተፈላለዩ ግዜያት ድማ ብሓሳብ ሰበይቱ ትረኣዮ ዘላ ይመስሎ። ብኻልእ ቢሊ ኣብ ቤት ፍርዲ ኮይኑ ንዕዘቦ። ቢሊ ኣድዩ ድሕሪ ምሞታ ጽቡቕ ባህሪ ሒዙ ብዘይምዕባዩ ብዝተፈላለዩ ኬዛት ናብ ቤት ፍርዲ እንዳተመላለሰ ይርከብ።
እታ ፈራዲት ድማ ካብ ዳር ሕጂ ቢሊ ዝኾነ ጥፍኣት እንተድፊኡን ኣብ ሓሽሽን ስርቅን ዝርከብ እንተኾይኑ ከም ዝእሰር ገለጸትሉ። ሎጋን ዝሰምዖ ነገር ዋላ ሕማቕ እንተኾነ ዘለዎ ሓደ ቤተሰብ ቢሊ ስለ ዝነበረ ግን ንቢሊ ዋላ ሓደ ከይተቋየቁ ናብ ገዛ ይመልሶ። ድሕሪ ዝተወሰነ መዓልታት ሎጋን ንብረት ከመላልስ ጀሚሩ ካብ ሓደ ድካል ናብ ሓደ ድኳን ንብረት ክሸይጥ ምስ ፈተነ እቲ በዓል ድኳን ግን ንሎጋን ኣብ መናትሒቱን ኣነኣኢሱን ብምርኣይ ንሱ ዘምጽኦ ንብረት ከም ዘይደሊ ይገልጸሉ። በዚ ሓዚኑ ናብ መኪንኡ ድሕሪ ምምላሱ ግን በቲ በዓል ድኳን ዝበሎ ነገር ይሓርቕ እሞ ናብቲ በዓል ድኳን ብምምላስ ካብ ድሪ ሕጂ ሎጋን ናብኡ ክመጽእ ከሎ ከምዚ ዓይነት ባህሪ እንተርእሉ ካራ እንዳርኣዮ ከም ዝቆትሎ የጠንቅቆ። ሎጋን በቲ በዓል ድኳን ይቕሬታ ተሓቲቱ ዋላ እኳ እንተኾነ ናብ ስርሑ ምስ ተመለሰ ግን ሓላፊኡ እንታይ ከም ዝተፈጠረ ስለ ዝፈለጠ ንሎጋን ካብ ስራሕ ይሰጎ። ኣብቲ ግዜቲ ሎጋን ሓንቲ ዝነበረቶ ስራሕ ብምስኣኑ ካብ ዋላ ሓንቲ ኣታዊ ክረክብ ኣይክእልኒዩ። ኣብ ተመሳሳሊ መዓልቲ ሎጋን ናብቲ ወዱ ዝመሃረሉ ቤት ትምህርቲ ተፀዊዑ ወዱ ንብዙሓት ኣዋርሕ ሰልዲ ከምዘይተኸፈለሉን ሕጂ ከዓ እንተዘይከፊልሉ እቲ ቤት ትምህርቲ ንወዱ ክሰጉ ከም ዝግደድ ይነግሮ። ሎጋን ድማ ብሓንቲ መዓልቲ ብዝተፈጠረ ነገር እንዳሓዘነ ዋላ ሓደ ክገብር ከምዘይክእልን ናይ ጥሮታ ጥራሕ ክጽበዩ ከም ዘለዎም ንቢሊ ይነግሮ። ድሕሪዚ ሎጋን ኣብ ገዝኡ ኮይኑ ኣብ ሶሻል ሚድያ ንናይ ቀደም ዓርኩ ጆን ብምርኣዩ ንዕኡ ክረኽቦን መፍትሒ እንተለዎ ብምባል ንዕኡ ንምርካብ ቆፀራ ይሕዝ። እቲ ግዜ ኣኺሉ ሎጋን ምስ ዓርኩ ጆን ምስ ተራኸበ ዘይተጸበዮ ነገር ይዕዘብ። እዚ ድማ ገጽ ናይ ጆን ብዙሕ ቁስልታትን ስምብራትን ስለ ዝነበሮ ሰንቢዱ እንታይ ከም ዘጋጥሞ ይሓቶ። ጆን ድማ ቅድሚ 3 መዓልቲ እምኒ እንዳጸረበ ከሎ ከቢድ ሓደጋ ኣብ ገጹ በፂሕዎ ዓይኑ እውን ክትጠፍእ ከም ዝኽኣለት ነቲ ናይ ቀደም ዓርኩ ሎጋን ይነግሮ። ብተወሳኺ ካብ ውትድርና ወፂኡ ሕጂ ድማ ምስ ማፍያታት ገንዘብ እንዳሰረቐ ከም ዝሰርሕ ገለጸሉ። ብድሕሪዚ ሎጋን ናብኡ ዝመጸሉ ብዙሕ ታሪክ ንምስማዕ ዘይኮነስ ወዱ ቢሊ ብሰንኪ ናይ ወርሓዊ ክፍሊት ካብ ቤት ትምህርቲ ክስጎግ ስለ ዝኽእል ሰልዲ ተለቂሑ ናይ ወርሓዊ ክፍሊት ክኸፍለሉ ከም ዝኾነ ንዓርኩ ጆን ይነግሮ። ጆን ድማ ንሎጋን ክሕግዞ ከም ዝኽእልን እንተኾነ ግን ሎጋን ኣብ ናይ ጆን ስራሕ ክኣቱ ከም ዘለዎ ይነግሮ። ሎጋን ድማ ጆን ዝሰርሖ ዘሎ ነገር ካብ ሕጊ ወፃኢ ከም ዝኾነ ስለ ዝተረድአ ኣብቲ ስራሕ ንዘይምስታፍ ንነብሱ ቃል ኣተወ። ሓደ መዓልቲ ድማ ናብ ገዝኡ ምስ ተመለሰ ጆኒ ምስ ወዱ እንዳዕለሉ ይዕዘብ። ዳግማይ ጆን ናብ ሎጋን ቀሪቡ እንታይ ከም ዝሰርሕ ይሓቶ። በዚ ድማ ዋላ ሓደ ኣማራፂ ስለ ዘይነበሮ ምስ ጆን ናብቲ ካብ ሕጊ ወፃኢ ዝኾነ ስራሕ ክኣቱ ይግደድ። ሓደ ምሸት ድማ ናብቲ ናይ ማፍያ ግሩፕ ቦስ ዝኾነ ገዛ ኣትዮም ኣብቲ ቦታ ዝነበሩ ኩሎም ሰባት ሃሪሞም ናይቲ ሓላፊ ገንዘብ ወሰዱ። ወዲኦም ክወፁ ከለዉ ግን ሓደ ዝተረፈ ወዲ እቲ ቦስ ነበረ። እቲ ቆልዓ ኣቐዲሙ ንፖሊስ ስለ ዝነገረን ጆን እንታይ ዓይነት መልክዕ ከም ዘለዎ ክነግሮም ስለ ዝኽእል ጆን ነቲ ቆልዓ ይቐትሎ። ኣብታ ምሸት ክዕርፉ ከለዉ ሎጋን ንምንታይ ነቲ ቆልዓ ከም ዝቐተሎ ንጆን ምስ ሓተቶ እቲ ቆልዓ ገጹ ስለ ዝዝክሮ ንፖላይስ እንተተዛሪቡ ንዓመታት ንዑ ክደልይዎ ከም ዝነብሩ ይነግሮ። ብኻልእ ድማ ኣብ ቤት ትምህርቲ ቢሊ ምስ ሕማቓትን ዓወልን ተምሃሮ ክላለ ጀመረ። እቶም ዝተፈላለዩ ተምሃሮ ደቂ ሃፍታማት ክኾኑ ከለዉ ገንዘቦም ኣብ ዝተፈላለዩ ሓሽሻት የውዕልዎ ነበሩ። ኣብ ዕረፍቲ ንቢሊ ሓሽሽ ክስሕብ ምስ ሓተትዎ ንሱ ግን ከም ዘይወስድ ይነግሮም። ድሕሪዚ ፈሪሑ ኢሎም ክሓስቡ ጀመሩ። ኮይኑ ግን ካብቶም ተምሃሮ ብሬድ ዝተባሃለ ቢሊ ሓሽሽ ክወስድ እንተዘይደልዩ ከገድድዎ ከም ዘይግባእ ይዛረብ። ተደዊሉ ናብ ክላስ እንዳተመለሱ ከለዉ ቢሊ ንብሬዶ ነቲ ኣደንዛዝ ነገር ንምውሳድ ፈሪሑ ከም ዘይኮነን ብከምዚ ዓይነት ነገር ዝርከብ እንተኮይኑ መወዳእትኡ ዝፅበዮ እስር ቤት ከም ዝኾነ ፈራዲት ከም ዝነገረቶ ይገልጸሉ። በዚ ድማ ብራዶ ቢሊ ካብኦም ላዕለት ካኽን ናብ ከምዚኦም ነገራት ቅድሚኦም ከም ዝፈልጥ ተረድአ። ቅድሚ ምሰንባቶም ድማ ብሬዶ ሎሚ ምሸት ኣብ ገዝኦም ፓሪ ከም ዘሎን ኣብቲ ፓሪ ንኽርከብ ዕድመ የቕርበሉ። ብኻልእ ድማ ኣብ እንዳሎቶር ዝሰርሕ ዝነበረ ሎጋን ዳግማይ ንዓርኩ ጆን ይረኽቦ። ጆን ናብኡ ዝመጾ እቶም ናይ ማፍያ ኣባላት ንዕኡ ስለ ዝጠርጠርዎ ሎጋን ናብ ላዕሊ ኮይኑ ብስናይፐር ክሕልዎም ክቆጻጸሩን ሕቶ የቕርበሉ። ምስ መሲኤ ቢሊ ናብ ኣቦኡ መጺኡ ኣብ እንዳዓርኩ ፓሪ ስለ ዘሎ ናብኡ ኸይድ ይሓቶ። ሎጋን ድማ ንወዱ ክሕዝኖ ስለ ዘይደሊ ነብሱ ክሕሉ ነጊሩ ንኽኸይድ የፍቅደሉ።
بيلي مسي عرختو بزح دحر مزنقعن بزح مستا دحر مستيامن بريدو نايبو مكيناوتيو بيلي نخحزان ناب حد بوتان خودي نقرو بيلي ساخيرون بزح ناي مزوار كالات سلازينورون بمكرا نبسونا تقاطاطارا كزور كلو بخالق دما لوغان بسنايبر كابتو مافياتات بوس يحلوا نبره ኮይኑ ግን ብዘይ ሽግር ጆኒ እቶም ማፍያታት ዘቕርብሉ ሕቶ ክምልስ ከኣለ ሎጋን ድማ ገና ናብ ገዝኡ ምስ ተመለሰ ወዲ ቢሊ ደው ኢሉ ሓደጋ ከም ዘጋጠሞ ይነግሮ ሎጋን ድማ እንታይ ጋጢሙ ብምባል ብቕልጡፍ ናብቲ ቦታ ምስ ከደ ወልሓደ ሰብ ከም ዘይተጎድአ ተረድአ ብቢሊ ሓዚኑ ሓንቲ መኪና ምስ ረኣየ እንታይ ከም ዘጋጠመ ሙሉእ ብሙሉእ ተረድአ ኣብቲ ግዜቲ ብሬዶ ዝተባሃለ ናይ ኣቡኡ መኪና ምኽንያት መገልበጢኣ ቢሊ ተሓታትዩ ኢሉ ንሎጋን ይነግሮ ሎጋንን ቢሊን ናብ ገዝኦም ምስ ተመለሱ ቢሊ ኣመና ሓዚኑ እናነበዐ ነኣቡኡ ንዝገበሮ ነገር ይቕሬታ ይሓቶ ሎጋን ድማ ንወዱ ክሕዝን ስለዘይደለየ ፀገም የብሉን ኢሉ ኣባቢሉ ብሓንሳብ ይድቅሱ ኣብ ዝቕፅል መዓልቲ ሎጋን ናብ ናይ ኣቦ ብሬዶ ብምኻድ ቢሊ ንዝገበሮ ነገር ተሓታቱ ሎጋን ከም ዝኾኑ ይነግሮ ንዝተፈጠረ ነገር ብተወሳኺ ቅሬታ ምስ ሓተቶ ኣቦ ብሬዶ ድማ ብሕርቃን ቢሊ ንዝገበሮ ነገር ናይታ መኪና ክልተ ዕፅፊ ዋጋ ንዕኡ ክህቦ እንተዘይክኢሉ ሪፖርት ብምግባር ከም ዘእስሩ እናፈራርሐ ንሎጋን ይነግሮ ኣቦ ብሬዶ ድማ ነዚኣ ምክንያት ብምግባር ሰልዲ ንምትራፍ ሓሲቡ መንነቱ ንዘይፈልጦ ሎጋን ከፈራርሖ ጀመረ ድሕሪ ሰዓታት ድማ ሎጋን ምስ ጆን ይራኸቡ እሞ እቶም ማፍያታት ክሳብ ሕጂ የፈራርሕዎ ከም ዘለውን ንሎሚ እውን ንሎጋን ከም ዝተልዩ ይነግሮ ምስ መሲኤ ድማ እቶም ማፍያታት ናብ ጆን መፂኦም ሽጉጥ ኣቀባቢሎም ነቲ ዝተፈጠረ ኩሉ ነገር ንሱ ተሓታቲ ከም ዝኾነ ይነግርዎ እዚ ኩሉ ነገር ክኸውን ከሎ ድማ ሎጋን ኣብ በሪኽ ቦታ ኮይኑ ስናይፐር ሒዙ ይዕዘብ ነበረ እቶም ማፍያታት ድማ ስጉምቲ ክወስዱ ክብሉ ሎጋን ድማ መልሲ ሃበ ድሕሪዚ ነቶም ማፍያታት ኩሎም ቀቲሎም ምስ ወድኡ ድማ ጆን ሎጋን ካብ ድሕሪ ሕጂ ከምዚ የሸግሮን ሕጂ እውን ናብ ገዝኡ ክኸይድ ከም ዝኽእልን ናይቶም ሰባት ሬሳ ድማ ባዕሉ ክቐብር ከም ዝኽእል ይነግሮ ብኻልእ ድማ ኣቦ ብሬዶ ካብ ስርሑ ወፂኡ ናብ ገዝኡ ክምለስ ክብል ኣብ መኪንኡ ሎጋን ኣትዩ ይረኽቦ በዚ ነገር ድማ ሰንቢዱ ንሎጋን እንታይ ከም ዝተለየን ንምንታይ መኪንኡ ከም ዝኣተወን ይሓቶ ሎጋን ድማ ቦታ ብምንጋር ናይ ሓደ ዋጋ መኪና ገንዘብ ኣብኡ ከም ዘቐመጠሉን ካብ ድሕሪ ሕጂ ድማ ናይታ መኪና ዕፅፊ 3 ዕፅፊ እንዳበለት ዘሸጉሮን ዘፈራርሖን እንተኾይኑ ግን ንዕኡን ንቤተሰቡን ከም ዝቐትሎም ንኣቦ ብሬዶ ነጊርዎ ካብ መኪንኡ ወፀ ኣቦ ብሬዶ ድማ ብፍርሕን ብዘይተፀራሪ መልስን በቲ ሓሳብ ይሰማዕ ብኻልእ ድማ ጆኒ ኣብ ገዝኡ ኮይኑ ስልችውችው ኢልዎ ንዕዘብ ብተወሳኺ ቅድሚ 3 ዓመት ካብ ውትድርና ክስጎ ዝኸኣሎ በዚ ሕጂ ተኸሲትዎ ዘሎ ናይ እምሮ ሕማም ምዃኑ ይገልጸልና ድሕሪ ዝተወሰነ ድማ ጆኒ ካብቶም ማፍያታት ብዝተረፈ መጥቃዕቲ ክበፅሖ ክብል ኣብ ገዝኡ ነቲ ሓደ ይቐትሎ ኣብ ዝቕፅል መዓልቲ ሎጋን ናብ ገዝኡ ምስ ተመለሰ ኣብ ገዛ ውሽጢ ጆን ንቢሊ እንዳፈራርሖ ነበረ ኣብቲ ግዜቲ ጆን ንምንታይ ክመፅእ ከም ዝኸኣለ ሎጋን ይሓቶ ጆን ድማ ወታደራት ይደልይዎ ከም ዘለውን ናብ እንዳሕሙማት ከም ዘእትዎ እንዳነበዐ ንሎጋን ይነግሮ እንታይ ከም ዝተፈጠረ ዝተረድአ ሎጋን ነቲ ዝነብዕ ዝነበረ ዓርኩ ምስ ሓቆፎ ጆኒ ኣብ ልዕሊ ሎጋን ጥቃት ኣብፅሐ ኣብ ባእሲ ሓያል ስለዝነበረ ንሎጋን ክሃርሞ ጀመረ ድሕሪ ዝተወሰነ ሽጉጥ ኣውፅኡ ንሎጋን ክቆትሎ ክብል ቢሊ ብናይ ኣቡኡ ስናይፐር ነቲ ነብኡ ዝሃርሞ ዝነበረ ጆኒ ብሓንቲ ጥይት ተኩሲ ይቐትሎ ድሕሪ እዚ ኩሉ ነገር ምስ ሓለፈ ድሕሪ ዋርሕ ኣብ ሓደ ፓርክ ኮይኖም ኣቦን ወድን ቁርሲ ድሕሪ ምብልዖም ነንሕድሕዶም ይቕሬታ ተሓታቲቶም ካብ ድሕሪ ሕጂ ክፈላለዩ ከም ዘይብሎም ቃል ተኣታትዮም ሎጋን ንወዱ መኪና እንዳዘወረ ኸይድ ኣዚዝዎ እንዳርኣየና ትዕዝብትና ንውድእ ፍትዋት ተኸታተልቲ መደብና ብዘቕርብናልኩም መደብ ኣጊኩምን ተዘናጊዕኩምን ክትኮኑ እናተመነና እንተፈቲኹም ቪድዮ ላይክ ሼር ብምግባር ዘለኩም ሃናፅሬት ይኹን ሓበሬታ ኣብ ኮመንት ሴክሽን ኣቕምጡልና ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ